منفساوي حتوتات حزنا متنا لنا حنا نجمر بسم آب وولد ومنفس قدس حد أملاك آمين بسم آب وولد ومنفس قدس حد أملاك آمين بسم آب وولد ومنفس قدس حد أملاك آمين قصدي حدا لدت مالت انت مالتشو ልደት ማለት ጎይታና መድኃኒና ኢየሱስ ክርስቶስ እተወለደሉ መዓልቲ እዩ قصدي كلته ጎይታና መድኃኒና ኢየሱስ ክርስቶስ መዓስ ተወልዱ ኣብ 29 ታሕሳስ ብግዕዝ ብ9 ጥሪ ብፈረንጂ ተወልዱ قصدي ሰለስተ ጎይታና መድኃኒና ኢየሱስ ክርስቶስ أبي تولدوا ኣብ ቤተልሔም ኣብ ምንታይ ኣብ መብልዒ ማይ قصدي أربعة ንጎይታና መድኃኒና ኢየሱስ ክርስቶስ ምስ ተወልደ ቀዳሞት ዝረኣይዎም ሰባት መን እዮም ሓለውቲ ማለት እዮም ሕራይ قصدي حمشته ጎይታና መድኃኒና ኢየሱስ ክርስቶስ ምስ ተወልደ ክረኣይዎ ካብ ርሑቕ ቦታ ብርሕቕ ተመሪሖም ዝመፁ ሰባት መን ይበሃሉ ሰብኣ ሰገል ይበሃሉ قصدي ሽዱሽተ እቶም ሰብኣ ሰገል أسمعتم من يبهلو ማንትስማር ቀልየስፋ ማልኩ እንታይ ከሕዞም መፅኦም ወርቂ ዕጣን ከርበ ሸውዓተ ናይ ምንታይ ምሳሌ እዩ ወርቂ ዕጣን ከርበ ሒዞም ዝመፁ ወርቂ ናይ ንግስነቱ ዕጣን ናይ ዕርገቱ ከርበ ድማ ናይ ሞቱ ምሳሌ ሕራይ قصدي ሸመንተ ንጎይታና መድኃኒና ኢየሱስ ክርስቶስ መን ኣጠሚቅዎ ዮሃንስ መጥምቅ ኣጠሚቅዎ ኣበይ ኣብ ሩባ ዮርዳኖስ ሕራይ قصدي تشعة ጎይታና መድኃኒና ኢየሱስ ክርስቶስ ወዲ ክንደይ ዓመት ምስ ኮነ ተጠሚቁ ወዲ 30 ዓመት ኮነ ተጠሚቁ ሕራይ قصدي ዓሰርተ ሓደ ህፃን ምስ ተወልደ ኣብ ክንደይ መዓልቲ ክጠምቅ ኣለዎ ወዲ ኣብ 40 መዓልቲ ክጥምቅ ኣለዎ ጓል ድማ ኣብ 80 መዓልቲ ክጥምቅ ኣለዋ ሕረፀናት ኣብዚ ወድናና ኣብ ገፃዊ መደባሕታ ከኣላ